ወዲ ሓወይ ኣኽሊለይ ሽልማተይ ጸባ ናስተኻኒ ረኸብካያ ልበይ። ኣነ ስጋ ሳይራ ሚሌን ሓወይ ገረሱስ ኣብ ታርያ በርቶ። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ርሑስ ሓድሽ ዓመትን በዓለ ልደትን እናተመኖና፣ ብምኽንያት እዚ ድርብ በዓል ኣብዚ ሰዓት እዚ ዓዲምናዮ ዘሎና ሓደ ካብቶም ኣብ ሜዳ ዝፈረዩ ህቡባት ስነ ጥበበኛታት፣ ኣብ ኮሜዲ ይኹን ኣብ ትራጀዲ ይኹን ኮታ ኣብ ኩሉ እቲ ዓውዲ ስነ ጥበብ ከንጸባርቖ ዘለዎ ረቋሒታት ዘማልእ ክቡር ሓውና ኣያና ወዲ ሻውል እዩ። ሃብተ ገብረየሱስ ወዲ ሻውል፣ ምናልባት ብሃብተ ዝፈልጠካ እኳ ክንደየናይ፣ እቶም ምሳኻ ዝነበሩ መጋድልትኻ እዮም ዝያዳ ክፈልጡኻ ዝኽእሉ፣ ወይ ከዓ እቶም ቤተሰብ። ልዕሊኡ ግን ብወዲ ሻውል ኢኻ። እሞ እንቋዕ ደሓን ጸናሕካና ወዲ ሻውል። እንቋዕ ደሓን ጸናሕኩም። እንታይ ደኣ ከምዚ ሓፋር መሲልካ? እንቋዕ ደሓን ጸናሕኩም። እንቋዕ ደሓን ጸናሕኩም። እወ፣ እንቋዕ ደሓን ጸናሕና። ርሑስ ሓድሽ ዓመትን በዓለ ልደትን ከኣ ንምነየልካ። ኣሜን፣ ኣሜን፣ ኣሜን። ንዓኻ፣ ንኹሎም መጋድልትኻ፣ ስድራ ቤትካ፣ ንኹልኹም ኮታ ካብቲ ዝሓለፈ ዝሓሸ ዓመት ክገብረልና ንምነ፣ ንዓኻ እውን ከምኡ ንምነየልካ። ቅድሚኡ ግን ወዲ ሻውል፣ በዚ ኣጋጣሚ ኸኣ ንዓኻ ክዕጅቡ መጺኦም ዘለዉ ገዳይም ስነ ጥበበኛታት፣ በዚ ኣጋጣሚ ብልቢ ነመስግነኩም። የቐንየልና፣ ክብረት ይሃበልና። ነጸረኣብ ወዲ ሻውል፣ ፍጹም ተኽለኣብ ወዲ በረምበራስ፣ ወዲ ሻውሽ፣ ዝያዳ ኣሚነ ተስፋስላሴ ወዲ ሻውሽ፣ ከምኡውን በረቐ፣ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነኩም። ግዜኹም ወፊኹም ነዚ ክቡር ሓውና ከተማዕርጉ ብምምጻእኩም፣ ንዓኻትኩም ከኣ ርሑስ ሓድሽ ዓመትን በዓለ ልደትን ንምነየልኩም። እራይ በሉ፣ እንቋዕ ደሓን መጻኹም ከኣ። ጽቡቕ። እሞ ወዲ ሻውል፣ ቅድሚ ናብቲ ሓፈሻዊ ዕላል፣ ብፍላይ ከኣ ኣብቲ ንስኻ ትነጥፈሉ ዓውዲ ስነ ጥበብ ምስጋርና፣ ኣብ ኢንተርቪው ወይ ኣብ ዕላል ኣብ መራኸቢ ብዙሃን ብዙሕ ኣይትረአን ኢኻ ወዲ ሻውል። እቲ ምኽንያት ንዓኻ ንገድፎ። ንዓኻ ክንብል ከለና ዝበዝሕ ግዜ ወዲ ሻውል ኣይገብረልኩምን እዩ፣ እስከ ፈትንዎ ኸኣ እዮም ዝብሉና። ምናልባት ቅድሚ ሕጂ ከምኡ ፈቲነካ ኣለኹ፣ ፈተነታት ኣካይደ ኣየሕፈርካንን። ስለምንታይ ኢኻ ከምኡ ወዲ ሻውል? ካብ ቃለ መጠይቕሲ ንዓይስ ግደፉኒ ኢኻ ትብል እሞ፣ ስለምንታይ ኢኻ ከምኡ ትብል? መጀመርታ ብተፈጥሮይ ከምኡ እዩ ዝብለካ፣ ቁሩብተይ ሕፍር እብል እየ። ኣብ ስቴጅ፣ እወ፣ ኣብ ስቴጅ ምስ ተሰቐልኩ እየ ናብ ነብሪ ዝቕየር ማለተይሲ። ተባዕታይ ነብሪ። እወ፣ ዝቕየር። እቲ ተዓዛባይ ኣሎ፣ እቲ ኦድየንስ ኣሎ ኣብቲ ቅድመይ። ኣብታ ስቴጅ ምስ ተቐልቀልኩ ግን ኩሉ ይበንን። ኩሉ በነለይ። እወ። ኣብ ኖርማል ህይወተይ ግን ቁሩብተይ ሕፍር እብል እየ። ናይ ሕፍረት ጥራይ እዩ? ናይ ሕፍረት ጥራይ። እወ። ኣሃ። ግን ከምዚ ዝበልካዮ፣ ነቲ ንዕላል ዝዕድመካ ሰብሲ ሕራይ ዘይሽዑ ክበነለ እዩ፣ ግን ስለምንታይ ኢኻ ደይትብል? ክበነልካ ምዃኑ ትፈልጥ እንተኾንካ ማለት እየ። ቀልጢፈ ልግብ ኣይብሎን እየ ንሰብ። ቀልጢፈሲ ሕውስ፣ ካብቶም ቀልጢፎም ሕውስ ዘይብሉ ሰብ እየ። ካብቶም ቀልጢፎም ሕውስ ዘይብሉ ሰብ እየ። ስለምንታይ? እዚኣ ናተይ ባህሪ እያ። ናተይ ተፈጥሮ እያ። ሕጂ ኣብ ኮሜዲ፣ ኣብ ተዋስኦታት፣ ኣብ ተዋሳኣይ ስለ ዘለኹሲ፣ ከምቲ ኣብ ተዋስኦ ዝዋስኦ፣ ኣብ ኖርማል ህይወተይ ከምኡ ዝመስሎም ክህሉ ይኽእል። እወ። ግን እዚኣ ምሳይ ዝተፈጥረት እያ። እወ። ኢለካ እንዴ፣ ኣብ ስቴጅ ምስ ተሰቐልኩ እየ ዝበነለይ። ወዲ ሻውል፣ ሓድሽ ዓመት ክበሃል ከሎ፣ ክንደይ ሓድሽ ዓመት ኣሕሊፍካ ኣሎኻ፣ እዚ ዕድመኻ ቀሊል ኣይኮነን። እስከ ግለጸልና፣ ሓድሽ ዓመት ክመጽእ ከሎ እንታይ ስምዒት ይፈጥረልካ ንዓኻ? ሓድሽ ዓመት ክመጽእ ከሎ፣ ዓመት ኣብ ልዕሊ ዓመት፣ ዓመት ኣብ ልዕሊ ዓመት እንዳሓለፈ ክኸይድ ከሎ፣ ብሓድሽ መንፈስ፣ ብሓድሽ ኣእምሮ፣ ብሓድሽ ተስፋ እትኸደሉ መገዲ እዩ ሓድሽ ዓመት። ብዙሕ ሓድሽ ዓመታት ሓሊፉ እዩ። ወዲ ሰብ ከኣ ብተስፋ እዩ ዝነብር። ማዕዶ እንዳ ማዕደወ እዩ ዝነብር። ብተስፋ ንነብር። እቲ ሓድሽ ዓመት ክመጽእ ከሎ ከኣ ከምኡ ጌርና ብተስፋ ከኣ ንሓልፍ ማለት እዩ። ኣብ ሓድሽ ዓመት ኩሉ እቲ ዝሓለፍናዮ ዓመታት ካብኡ ገምጋም ወሲድና ከመይ ነዚ መጺኡ ዘሎ ሓድሽ ዓመት ከመይ ንሓልፎ ክንሓስብ ማለት እዩ። እዚ የዘኻኽረካ። ጽቡቕ። ሕጂ ብውልቂ ከም ወዲ ሻውል፣ ኣብ ግዜ ቆልዕነትካ ቅድሚ ንሜዳ ምኻድካ ሓድሽ ዓመት ምናልባት ብዙሕ ትርጉም ኣይህበካን ነይሩ ክኸውን ይኽእል፣ ቆልዓ ስለ ዝነበርካ። ኣብ ግዜ ብረታዊ ቃልሲ ነዊሕ ዓመታት እውን ስለ ዝገበርካ፣ ኣብኡ ሓድሽ ዓመት ክበሃል ከሎ ንዓኻ ዝነበሮ ስምዒት፣ ድሕሪ ናጽነት ኮታ ክሳዕ ሕጂ፣ እስከ እቲ ፍልልዩ ከመይ እዩ? ኣብ ሜዳ እኳ ብዙሕ ክስታይ ኣብ ሓድሽ ዓመት። ኩሉ መዓልቲ። ሓድሽ ዓመት፣ ሓድሽ ሞት እንተኾይኑ እንድዒ። መስዋእቲ። ሓድሽ መስዋእቲ ገለ መለ እንተኾይኑ እምበር። መጥቃዕቲ። ሓድሽ መጥቃዕቲ፣ ሓድሽ ሞት፣ ሓድሽ እንተዘይኮይኑ፣ ሓድሽ ዓመት ብዙሕ ዝዝከረካ። ምስ መጻና ግን፣ ነቲ ዝሓለፍናዮ ዓመታት ከመይ ነሐድሶ? ንቕድሚት ከ እንታይ ንርኢ? እንታይ እዩ እቲ ራህዋና? ኢልና ንግምግመሉ ግዜ ሓድሽ ዓመት። ኣብዚ ሕጂ ዝርድኣና ማለት እዩ። ከምቲ ዝበልካዮ ሲ፣ ኣብቲ ግዜ ሲ፣ ሓድሽ መጥቃዕቲ፣ ሓድሽ መስዋእቲ፣ ነቲ ዘሎ መስዋእቲ ኸኣ ብዝለዓለ ኣበርቲዕና ናጽነትና ንኽንረክብ ትሓስበሉ። እንቋዕ ነዚ በቓዕና። እሞ ንድሕሪት ክመልሰካ ወዲ ሻውል፣ ከምዛ ቅድም ኣቢለ ዝበልክዎ፣ ኣብቲ ስነ ጥበብ እዩ ዝፈልጠኩም ሰብ። ምናልባት ከኣ ነዚ ሓድሽ ወለዶ ጽቡቕ ኮይኑ ይስምዓና። ድሮ 30 ዓመት ኮይኑ ኣሎ ናጽነት። ደቂ 30 ዓመት ኮይኖም ኣለዉ ማለት እዩ። ሽዑ ሕጻናት ዝነበሩ ዝያዳ ሕጂ ንዕኦም ዝቐንዐ እዩ እዚ ንገብሮ ሌላ፣ ከም ኣካል ስነዳ እውን ስለ ዝኾነ። እስከ ንድሕሪት ክመልሰካ ወዲ ሻውል፣ ኣበይ ኢኻ ተወሊድካ? መኣስ ተወሊድካ? ኣብ ከመይ ኩነታት? ኣበይ ቦታ? ኣነ ደቀምሓረ ተወሊደ። ደቀምሓረ ኣኮለጉዛይ ማለት እዩ። ገለ ዓመት። እታ ደቀምሓረ ደንበዛን፣ ክልተ ደቀምሓረ ስለ ዘለዋ እየ ዝገልጸልካ። ሕጂ ኣብ ደቀምሓረ ዕለት 10 ወርሒ 10 1955 ብፈረንጂ ተወሊደ ኣብ ደቀምሓረ። ኣብ ደቀምሓረ ዓብየ ክሳብ 10ይ ክፍሊ በጺሐ። መጀመርታ ኣብ ደቀምሓረ ግን ብንኣሽቱኻ መብዛሕትኦም እቶም ደቂ ደቀምሓረ ኣብ ናይ ስኮላ ጥልያን ኢኻ ትኣቱ። ኣብ ናይ ስኮላ ጥልያን ከኣ ቴርሳ ክላሴ በጺሐ። ሳልሳይ። ናብ ራብዓይ ምስ ሓለፍኩ ከም ብሓድሽ ትምለስ ኣብ ናይ ሓበሻ፣ ኣብ ናይ ትግርኛ ትመሃር ማለት እዩ። ጣልያን ስለ ዝጸንሕ። ጣልያን ስለ ዝጸንሕ ኣብኡ ተማሂርና ዓቢና። ኣብ 10ይ ክፍሊ ከኣ ምስ በጻሕኩ እቲ ሃገራዊ ስምዒት መጽእ። ሃገራዊ ስምዒት መጺኡ፣ ዕለት 12 ወርሒ 1 1975 ከኣ ናብ ገድሊ ስለፍ ማለት እዩ። መጀመርታ እቲ ሰላልፋና፣ እቲ ሽዑ እቲ 75 መጀመርታ ዕግርግር ዝነበሮ፣ ብዙሕ ክስታይ ኣይነበረ። ምስቶም ደቂ ገዛውትና መሰታኻ፣ ምስ መሰታኻ ነጸላና ኣብዚኣ ጌርና በታ እቶቡስ ናይ ሓረጎት ሳልቫቲ ኢና ንብላ። ብኣ ጌርና ኣብዛ ዓዲ ንፋስ ኣብ ኣስመራ ኖርማል። እወ። ከምዚ ክንጅብህ ኢና ገለ ምሽ ኣለካ፣ ክንከውን ኢና፣ እወ፣ ጀብሃ ክንከውን ኢና። ሃገራዊ ስምዒት ጥራሕ እዩ ዘለና። ፖለቲካዊ ክስታይ፣ ንቕሓት ደረጃ፣ ገልገል፣ እወ፣ 19፣ 19፣ 18 ኣለኹ ማለት እዩ። ሽዑ ብኣ በዛ ኣውቶቡስ ጌርና ኣብዚ ዕዳጋ ሓሙስ ናይ ኣስመራ ብኡ ወሪድና፣ ነጸላና ሒዝና፣ ኮንጎና ሒዝና፣ ልክዕ እሱ ኢልካ ታይ ሒዝና እቲ ኣስመራስ ብዙሕ ከማን ኣይንፈልጦን ኢና ካብ ደቀምሓረ። ኣር በዚ ጌርና፣ ብዓዲ ንፋስ ጌርና፣ ባሕሪ ባራ ጌርና፣ ርእሲ ዓዲ ኣብ ባሕሪ ባራ ንበጽሕ ኣብ ባሕሪ ባራ። እቲ መጀመርታ ከምዚ እቲ ገድልሲ ክስታይ እዩ ዝመስለና ነይሩ። ከምዚ ምስታ ኣተዓባብያናሲ ከምዚ ፊልም ገለ እዩ ዝመስለና ነይሩ። እቲ ኲናት ገለ መለሲ ከምዚ ፊልም። ደሓር ምስቶም ሸውዓተ ገለ ኮኑ ደቂ ገዛውትና ተታሒዝና ብዓዲ ንፋስ ጌርና። ሕጂ እቲ ተሓሳስባና እየ ሕጂ ክነግረካ። እንታይ ንሓስብ፣ ደረጃ ንቕሓትና። ሕጂ ሽዑ ኣብቲ ግዜ እቲ ብዙሓት ዝስለፉ ነይሮም፣ ካብ ኣዲስ ኣበባ፣ ካብ ክስታይ ባሕረኛታት፣ ኣየር ፎርስ፣ ተምሃሮ፣ ሓረስታይ፣ ኩሉ እዩ ዝስለፍ ነይሩ፣ ተምሃሮ። ደሓር ምስ ከድና ኣብቲ ርእሲ ዓዲ ክንድይብ ከለና፣ ሕጂ ከምዚ ተሰሪዕና ኢና። ካብ ኣስመራ ዝመጸ፣ ብገለ ዝመጸ፣ በኣዲስ ኣበባ ዝመጸ፣ ገለ ገለ ተሰሪዕካ ትኽ ኢልካ። እወ። ደሓር ኣነ ሓደ ፈረስ ሒዙሲ ይድይብ ምሳና ተሰሪዑ። ፈረስ። እወ። ዋ። ሕጂ፣ ዋ፣ ንሕና ኸዓ በቲ ደረጃ ንቕሓትና ኸዓ ክስታይ እዩ። ሃገራዊ ስምዒት እዩ ዘለና እምበር፣ ናጽነት ከነምጽእ ገለ እዩ እምበር፣ እወ። እንታይ እዩ ገለ መለ ደሓር፣ ዋ። ሕጂ ነቶም ደቂ ገዛውትና እንታይ ኢሎም፣ ዋ። እንታይ እታ ስቕ ኢልና ኢና እኮ ንሕናሲ ከምዚ ሽጋራ ገለ መለ፣ ባኮ ሽጋራ ገለ ገለ ካብ ንገዝእሲ ፈረስ ክንገዝእ እኮ እዩ ዝግብኣና ነይሩ። ነቲ ቅድመና ዘሎ። እወ። ነቲ ቅድመና ዘሎ ፈረስ ክንገዝእ እኮ እዩ ዝግብኣና ዘሎ። ሕጂ እቲ ፈረስ ሒዙ ዝድይብ ዘሎ ንሕና ብእግርና ኢና። እወ። ወዲ ስማው ገለ እዮም ዝብልዎ። ወዲ ስመራ እዩ መስለኒ። እንዳ ፍራስ ገለ ገለ መለ ነይርዎም። ወዲ ስማው ይብሉ። ወዲ ስማው። እወ። ሒዘያ እታ ሽዓ። ሕጂ ከማና ሓድሽ እዩ። ክስለፍ እኮ እዩ ዝኸይድ ዘሎ። እወ። ኣረ፣ ዋ፣ ነተን ደቂ ገዛውትና፣ እኮ ንሕናሲ ፈረስ እኮ ኢና ክንገዝእ ነይሩና። ካብ ሽጋራ፣ ባኮ፣ ገለ መለ፣ ገለ ትገዝእ፣ ፈረስ ክንገዝእ ነይሩና። ስለምንታይሲ፣ ኣብቲ ኲናትሲ፣ ከምዚ ንፈላለ ኸኣ ኣይመስለናን እዩ። እወ። እቶም ደቂ ገዛውቲ፣ እቶም ግሩፕ፣ እቶም ግሩፕ። እወ። ንስኻ ሓንሳብ ትዋጋኣሉ፣ እዚ ኸኣ ሓንሳብ ይዋጋኣሉ ገለ መለ። ከምኡ ተሓዝ ደሓር ደይብና ኣብቲ ባሕሪ ባራ ንሱ ብፈረሱ ገይሩ ገይሩ ደሓር፣ ተጋደልቲ ምስ ጸንሑ፣ "ውረድ እስከ ካብታ ፈረስካ" ኢልዋ። ወሪዱ እታ ፈረስ፣ "በዚ ግበራ፣ ኣህግራ" ኢልዋ ነታ ፈረስ። ወላ ምህጋር እንታይ እዩ ከማን ኣይንፈልጦን እኮ። ደሓር ዘይትርስዓኒ ኣቦይ ዝሃበኒ ነይራትኒ ሰዓት። ሰዓት ሬክላም ናይ ቮልክስቫገን። በዚታ ናይ ቮልክስቫገን ክስታይ ኣለዋ ምስ ሃበኒ። ዋ። ና፣ ንሃ ደድሕሩ ትዝ ኢልና፣ ዋ፣ ኣብዚ ግበሮ ሰዓትካ። ፍጹም ኣይህበካን እየ ሰዓተይ ኢለ። ክልኤላ እየ። ኣብ ፍጹም ሲ፣ እቲ ምህጋር ሲ ኣይርድኣናን እዩ፣ ኖ? እወ። ዋ። ሃባ ደኣ ገለ መለ ኢሉ ኣረዲኡ፣ ገለ መለ፣ ገለ መለ፣ ንገሊኡ ከኣ ክዳንካ፣ ክስታይካ ኣውጻዮ፣ እዚ ሰዓትካ ገለ መለ እንዳበለ፣ ንገሊኡ ወርቆም ዝነበሮም ገለ ኣውጻዮ፣ ገለ መለ። ምህጋር እዩ ዝበሃል እሱ። ዝመዲና እወ። መሰልኩም፣ እወ። ደሓር ኖ፣ ኖ ኢለ፣ ኣነ ፍጹም እዚኣ ሲ ኣቦይ መዘከርታ ዝሃበኒ እዩ ገለ መለ። ኣረዲኡ፣ እቶም ናይ ቀደም ተጋደልቲ ከኣ ካልእ ነገር እዮም እብለካ። ኣረዲኡ፣ ረዲኡ፣ በቃ ወሲድዎ ሰዓተይ ናይ ወዲ ስማው ከኣ በዚ ተሃጊራ። ዳሕራይ ኣብ ባሕሪ ባራ ክልተ ሰሙን ምስ ገበርና ብማይ ጨቆቕ፣ ብማይ፣ ብጥሜት፣ በቃሲ ትንፋስና ሓሊፍና። ንሳሕል ኢና ክንወርድ ጥራሕ ንደሊ። ንሳሕል ክንወርድ ንደሊ። ደሓር ሓደ መዓልቲ ጥሜት ነይሩ፣ ናይ እንዳ ሸቃጊለ፣ እምባ ደርሆ። እወ። እቲ ናይ እንዳ ሸቃጊለ ተሃጊራ፣ ኣፍራሱስ ሃጊሮመን። ምስ መንግስትስ ክስታይ ነይርዎ ማለት እዩ። እወ። ተሃጊረን፣ ሓደ መዓልቲ ሩዝ እዮም፣ ኩባያ ሩዝ እያ ትወሃበካ። ኣብዚ ኣብ ጥሜት እዩ በቃ። ሓፍ ኣቢሎም ከምዚኣ ገይሮም፣ ኣብዛ ኢድካ ከም ዝተብል ጣዕ ኣቢሎም እብኻ እታ ኩባያ ሩዝ። ደሓር ካብኡ ንሳሕል ክንከይድ ኢና። ሕጂ ከምዚ ድልየትካ እዩ። ደሓር ሓደ መዓልቲ ኢሳያስ ኣኪቡና፣ እታ ንሳሕል ንኸደላ። እወ። ኣብኡ ሲ ካብ ከተማ ሽው ኢልካ መጺኻ ሲ ከቢድ እዩ። ከቢድ እዩ። ከቢድ፣ ከቢድ። እወ፣ ደሓር ኣብኣ፣ ደሓር ኢሳያስ መጺኡ ንሳሕል ክንፋኖ። እቶም ንሳሕል ትኸዱ፣ በዚ ኩኑ፣ እቶም ነስመራ ክንምለስ ኢና ትብሉ ከዓ በዚ ኩኑ ኢሉ። ኣነ ብከምዚ ኣጋኑኖ ኣይኮነን። ነግ ፈረግ ኢኻ ትብል ክትምለስ ንዓድኻ ነስመራ። ድሓር በዚ ኩኑ ምስ በሎም፣ ድሓር ካብቲ መስርዕ ወወፅያ ሰብ ትስራዕ ትስራዕ ዳርጋ ቦጦሎኒ ኮይኖም ስትኽ ኢሎም። ድሓር ነዊሕ ወዲ ከዓ እዩ ነይሩ፣ ሊንጎ ኢልዎ። በዚ ቅድሚት ኩን ሒዝካዮም በታ ዝመጻኹማ ብኣ ትምለሱ፣ ንስኻትኩም ከዓ ንሳሕል ትኸዱ። ሽዑኡ እታ ሩዝ እያ፣ ድሓር ኣብቲ ሩዝ ከዓሲ ስጋ። ዘይትጽበዮ። ዘይትጽበዮ ስጋ እንታይ እዩ ገለ ተበልካስ፣ እተን ካብ እንዳ ሸቃጊለ ዝተረኽባ ፍራስን ናይ ወዲ ስማውን ተሓሪደን ኣብ ኢድና ሂቦምና። እንታይ ትብል? ናይ ወዲ ስማ እቲአን ምስ ኢትዮጵያ ክስታይ ነይርዎ፣ ምስ ናይ ኢትዮጵያ ክስታይ ነይርዎ። እወ፣ እወ፣ እወ። ዕሉል ከምዚ ኣንድነት ድዩ እንታይ ዕሉል ነይሩ እቲ ሸቃጊለ። እወ። ምስ ኢትዮጵያ ኣፍራሱ ተሃጊረን ገለመለ። ኣርባዕተ ናቱ ነይረን ኾና፣ እተን ኣፍራስ፣ እታ ሓንቲ ናይ ወዲ ስማ፣ ሓሙሽተ ኣብ ሩዝን ገለን ጠጢቖም፣ ንመጀመርታ ግዜ ፈረስ፣ ስጋ ፈረስ ጥዒምና ምስ ሩዝ፣ በቃ። ስጋ ፈረስ ምዃኑ ትፈልጥ ኣለኻ? እወ፣ ነጊሮምና እንድዮም። ሩዝናን ስጋ ፈረስናን ናይ ወዲ ስማ ኣብኡ ኣትያ ማለት እዩ ይብለካ። እወ። ሪኣ ሕጂ ትተሓሳስባ። ከቢድ እዩ። ኣተሓሳስባና ራእዮ። ሽዑ ገሊኣ ዘይፈለጠት ኣላ። እቲ ስጋ ናይ ምንታይ ከም ምዃኑ። ከብቲ ቀይሕ። ድሓር ተበልናስ፣ ገይሩ መን ገለ መለ። መፅያ ማለት እዩ። ከቢድ እዩ። ቀሊል ነገር ኣይኮነን። ካብኣ ንሳሕልና። እቲኦም ከዓ ዝምለስ ከዓ ነስመሮም። እቲ ዝገርመካ ግን፣ እዚ ኩሉ 75 እናተሰሊፍና ንወርሒ ሓደ፣ መወዳእታ 74 ማለት እዩ፣ ወርሒ ሓደ እንድሕር ኮይኑ። እቶም ዝኸዱ ነስመራ ዝተመልሱ፣ ንሳቶም ኣስመራ ኣትዮም፣ ኣብ ስድሮም ፋሕ ኢሎም፣ ኣብ ዓዶም ፋሕ ኢሎም፣ ተመሊሶም ተጋዲሎም፣ ኣነ ብህይወት ኣለኹ፣ ንሶም ተሰዊኦም። ከምኡ እዩ ናይ ዓለም ነገር ማለት እየ። ተመሊሶም ንዓዶም። ከም ብሓድሽ ከዓ ተሰዊኦም። ተሰዊኦም። ካብኡ ዝጸናሕካ። ኣነ ከዓ ኣብኡ ነኺሰ። ኣብኡ ነኺሰ። ቅድመይ ግን ተሰዊኦም ንሶም፣ እቶም ዝኸዱ። ይገርም እዩ፣ ይገርም እዩ። እዚ ሲ ሓደ ካብቲ እዚ ንስንዶ ዘለና ዚታት እኮ እዩ። ቀሊል ነገር ኣይኮነን። እዚ ከይተሰነደ እንተሓሊፉ እሞ ክሳራ ማለት እንድዩ። ኣብቲ እዋን እቲ ክመልሰካ እስኪ ወዲ ሻውል፣ እስኻ ካብ ደቀ ምሓረ ኢኻ ወፂኻ፣ ድሓር ንእሽቶ ኢኻ ዘለኻ ከዓ። ከመይ ጌርካ ኢኻ በዚ ተፈለዩ ክበሃል ከሎ ሲ፣ ኖ፣ ክቕፅል ኢልካ ምትራፍካስ እንታይ እዩ እቲ ምስጢር ነይሩ ኣብቲ እዋን እቲ? እዋይ። ሕጂ፣ እንታይ ይመስለካ? ነግፈረክ ትብል ኢኻ እኮ። ክትምለስ እውን ትደሊ ኢኻ። ግን ሲ፣ ሕጂ ሃብተ ኸይዱ ጀቢሁ ኣሎ እቲ ዓዲ ብምሉኡ። ደቀ ምሓረ ጸባብ እያ። እወ፣ ተወርዩ ኣሎ፣ እወ። ተወርዩ ኣሎ፣ ገለ ኣሎ፣ ገለ። ደሓር፣ ዋ፣ ንስድራኻ ኸዓ ከተረክሶም ኢኻ። ከተረክስ ስለ ዝኾንካ ንስድራኻ ነኺስካ፣ በቃ እዚኣ እያ ናይ መወዳእታ ትብል። ኣነ እወ፣ ነኺስካ። እታ ናጽነት ድያ? እዚኣሲ ኣብ ዝኣተኹ ኣትየስ ከምጻ ኣለኒ። እንተኸድኩ ተማም፣ እንተለኹ ኸዓ ተማም። እዚኣ እታ፣ ዕላማ እዩ። እዋ፣ እታ ዘጽንዓካ ንሱ እዩ ዘጽንዓካ። ብሓቂ። እዋ። ሓንሳብ ሓደ ነገር እንድሕር ሓሲብካሲ ትምለስ ማለት ኣይኮነን። ንስኻ እውን ናትካ ዕላማ ኣለካ፣ ክትጸንዕ ክትክእል ኣለካ። ምንካሲ። እኮ ንእሽቶ ኢኻ ኖ፣ ገዛኻ ይረአየካ፣ ወለድኻ ዳርጋ ኣብ ሕቑፊ ወለድኻ ዘይጸገብካ ኢኻ ኖ። እዋ፣ እዋ። እሞ ኸዓ ጽንኩር ኩነታት ኮይ ናይ ፈረስ ስጋ ከይተረፈ ዝረኣኻ ኢኻ። ቀሊል ነገር ኣይኮነን እቲ ሽዑ። እወ፣ እንታይ ድዩ መስለካ? እንታይ ድዩ መስለካ? እቲ ጸገም ሲ ዋ። እሞ ኸዓ ኣማራጽኻ ረኺብኩም። ኣማራጽኻ ረኺብና። ክንምለስ ዝብለካ ሲ ነግፈረግ እውን ዝበልናሉ እውን ክኸውን ይኽእል እኮ እዩ። ሰብ እኮ ግን ሲ ሰብ እየ ኣነ ክብል ነገር ኣይኮነን። ግን ምስቶም ዝተመለሱ ኣይተመለስኩን። ዕድለኛ ኢኻ። እዋ። ካልእ ኣብኡ እውን ምስ ኣተኻስ ክትጥወ ትኽእል ኢኻ። ካልእ ነገር፣ ሰብ ኢኻ፣ ሰብ እኮ ኢኻ። ክትጋደል ግን ኢልካ ወፂኻ ኢኻ፣ እወ። ኩሉ እቲ ኤሪትራ ዝበሃል ሲ በቃ ንጋደል ናፅነት ከነምፅእ ዝብል ጥራሕ ኢኻ ትሰምዕ ነበርካ። እዚ እውን ሓደ ረቋሒ እዩ ንዓኻ ዝደፍእ። ሕጂ ምናልባት እቲ ዝሓለፍካዮ ንሳሕል ንኽትኣትዉ ትንክፍ ኢኻ ኣቢልካዮ። እዎ፣ እቲ ናይ 800፣ ካብቶም 800 ቅድሚ ሕጂ ተዘርጊሑ እወ፣ ናይ ሕጂ 800 ዘይፈልጥዎ እምበሪ። ዋእ። ቁሩብ ትንክፍ ኣብሎ እስኪ፣ ቀሊል። 800 ሰብ ኢና ነርና፣ እቶም ንሳሕል ንኸይድ። ደሓር ኣብ መንጎ ሒዞምና እንዳኸዱ ከለዉ ሳሕል ኣብቲ በዓል ድርባቦ ዝበሃል ምድረ በዳ እዩ። እወ። ኣብኡ ኣግማል፣ እተን ቀለብና ሒዘን ዝነበራ ኣግማል ጠፍኣና። እዚ ብሕፅር ዝበለ እየ ዝብሎ። እወ። ጠፍኣና። ክልተ መዓልትን ክልተ ለይትን ከይበላዕናን ከይሰተናን ኣብታ ምድረ በዳ እተን ኣግማል ጠፊአን። ዝስዋእ ክህሉ እዩ። ምምላስ እንተትኸውን ሽዓ ምተመለስኩ። ምምላስ ብኣኣ ዝሓለፈ ተጋዳላይ ግን ምሳይ ዝነበረ ግን ብዝኾነ ይኹን ምኽንያት ንድሕሪት ዘይምለስ ተመክሮ ኢና ረኺብና። ንገድሊ ንኽትከይድ ጽንኩር ገድሊ እኮ እዩ ዝንበዓል። ባክ። ገድሊ ንኽትከይድ። እወ። ቀሊል ነገር ኣይኮነን። ንገድሊ ንኽትከይድ ሲ ጽንኩር ገድሊ። እወ፣ ገድሊ ኣሕሊፍካ። እወ፣ ካልእ ገድሊ እኮ ኢኻ ትፈጥር። እወ፣ እወ፣ እወ። እወ፣ እንዳ ክጋደል እየ ሓሲቦም፣ እዚ ጸገም እዚ ክጋደል ኣይኸኣለንን ኣሎ ኢልካስ ጽኑዕ ኢኻ ወዲ ሻውል። ገለ ምሳኻ ዝነበሩ ትዝክሮም ኣለዉ ዶ? ትራኸቡ ዶ? እወ፣ ኣለዉ። ገሊኦም፣ ዳርጋ መብዛሕትኦም ተሰዊኦም እዮም፣ ግን ኣለዉ እውን። ንራኸብ ኢና። እታ ናይ ድርባቦን ናይ ሰማእታትን፣ ሰማእታት እዩ ዝበሃል። ኣብኣ ገምገም ገምገም ባሕሪ እዩ። ከተዕልለሉ ከለኻ ቀሊል እወ፣ ቀሊል እዩ ዝመስል። እወ። ንኽትገልጾ ከማንሲ፣ ከቢድ እዩ። ዋ፣ ሰብሲ ከምኡ ኢሉስ ከመይ ኢሉ እዩ ገለ መለ። እዚ ዝመስል ወዲ ሻውል ከዓ ፈጢሩ ማለት እዩ። ሕጂ ክትሓስቦ ከለኻ ወዲ ሻውል፣ እዛ ስጉምቲ እዚኣ ምውሳድካ ጸኒዕካ ኖ? ክሳብ ኣብ ገድሊ ኣቲኻስ እዚ ንፈልጠካ ወዲ ሻውል ኮይንካ። እንታይ ትብል ኣብቲ እዋን እቲ ክሳዕ ክንዲ ዝጸንዓትሲ መትከል እንዲኻ ኢልካና ወይ ዕላማ? ግን ካብ ዕላማ ንዕላማኻ ዝፈታተን እኮ እዩ እዚ ገጢሙኩም ዘሎ። እታ ስጉምቲ እቲኣ ዝወሰድካላ፣ ቅጽበት እንድያ ክትኮን ትኽእል። ሽዑስ ሕሰቡ እኮ ኣይተባሃልኩምን። እቶም ክትምለሱ ትደልዩ፣ ያ፣ ሻዕ ንሻዕ እያ መጽያ። እታ ውሳኔ እዚኣ ምውሳድካ ኣብ ኣእምሮኻሲ ትሃስስ ኣይመስለንን ኣነ። እታ ግዜ እያ። እንታይ ይስምዓካ እስኪ? ብጣዕሚ እያ ተሐጉሰኒ። እወ። ከም ሓደ ፍጡር ብዙሕ ኣተሓሳስባ ክህልዎ ይኽእል እዩ። ኣብ ድሮ ናጽነት እውን ዝስልም እውን ክህልዎ ይኽእል እኮ እዩ። እወ። ሰሉስ ናጽነት እንዳበልዎ ሲ ዝኣቱ ኣስመራ ክህሉ ይኽእል። እወ። ግን እንደ ኣነ እዚኣ መግለጺ ከማን የብለይን ንነብሰይ። ከመይ እየ ነኺሰ ሓሊፈያ ነዛ ነገር እዚኣ። ደሓር ከኣሲ እንታይ እዩ ዝዓለምና መስለካ ኣለኹ። ምንባር ዝበሃል እኮ፣ ምንባር ዝበሃል ሲ ሙማት እኮ እዩ። እወ። ንኽንመውት ኢና ንነብር። ሕጂ ኣብኡ ነይረ፣ ኣብዚ ነይረ ሲ ኩሉ ሞት እዩ። ኦኬ፣ ሕጂ ወዲ ሰብ ብናተይ ኣተሓሳስባ ማለት እዩ። እቲ ምንባር ትብሎ፣ ኣብዚ ምንባር፣ ኣብቲ ምንባር ማለት እዩ። እዋ፣ ምንባር ትብሎ ሲ ሙማት እኮ እዩ። ወዲ ሰብ ንኽመውት እዩ ዝነብር። መወዳእታ ሲ ሞት እያ። እዋ፣ ይነብር ኣለኹ ትብል ኣለኻ እምበር፣ ተካይዳኻስ ንሞት እዩ። ብዓብዩ መስዋእቲ፣ መስዋእቲ። እቲ መስዋእቲ ኸኣ ነዚ ናጽነት ኣምጺዎ ዘሎ፣ እዋ፣ ዕላማ ምህላው። ክንደይ ግዜ ወሲዱልኩም እስኪ፣ ናብቲ ትደልይዎ ክትበጽሑ ሳሕል? ሰሙንን ገለን፣ ክልተ ሰሙን ገለ ይኸውን። ካብታ ዝተበገስናላ፣ ካብታ ባሕሪ ባራ። እምበር ዶ ክንበጽሕ ኢና ኣሎ፣ ኣብኡ ተስፋ ምቑራጽ እውን ኣሎ። ከም ዝብለካ ሲ፣ እዋ፣ እዋ። ጥረ መሸላ ካብ ገባር ወያድካ ዲኻ ትብል? ሞይትና እኮ ኢና። ኣብ 800 ሰብ ሓንቲ ገመል ተሓሪዳትና። ንሱ ኸዓ ሓላፍ መገዲ ሃባ ኢሉ፣ ሃባ ኢሎም ሓሪዶም። ናይ ሞትን ናይ ህየትን እዩ። ንዓኻ ዘልዕለካ የለን፣ ንስኻ ተልዕሎ የለን። ብዘርጠብጠብ ኢና ኢልና። ደሓር ኣብ 800 ሰብሲ ሓንቲ ገመልሲ እንታይ ማለት እዩ? ኣብ 800 ሓንቲ ገመልሲ ከክንድዚኣ ፍረ ዝብለካሲ ከክንድዚ ንዓይ ሰለስተ በፂሐናኒ፣ ነቲ ሓደ ኣርባዕተ ገለመለ። ሕጂ ኣነ 50 በሌካ። እዚ ሕጂ ብኽቱር ጽምእን፣ እወ፣ መሊሱ ከማን እተን እታ ገመል ምስ በላዕናያሲ ብጽምእን ብገለን ከኣ መሊሱ። እሞ ኸኣ ዘይለመድካዮ። እሞ ኸኣ ገሊኡ ዘይበልዕ ኣሎ። እወ። ኣይበልዕን ዝበለ እውን ኣሎ ዝብለካ። እወ። ኩላህና መጀመርታና ገባር ኢኻ። ደሓር ኢኻ ትልወጥ ኣብኡ ምስ ኣተኻ ኣብቲ ገድሊ ገለ ዓይነት ማሽን ኣሎ ትልወጥ። ግድን። ውድበይን ሃገረይን ምስ በልካ ተወዲኡ። ስድራኻ ከማን በዚ ሓሊፎም ክስታይ ክትብሎም ኣይትኽእልን። ኣንታ ብርሃነ፣ ኣየ። ዓንደ ቀኒኻ፣ እወ። እኽሊ ኸሽምት፣ ገሽካ ቀኒኻ፣ ኣየ። ብዛዕባ ኣስመራ፣ በረዶ ኣለካ። እወ፣ እዋኑ ኸውታ፣ ኣየ። ጸልማት ሃዲማ፣ ነጎልጎል ሰንበት፣ ብርሃን ሓዘታ፣ ኣየ። ነዛን ተረርቲ። እስከ ክቡራት ስነ ጥበበኛታት ናባኹም ክንመጽእ ኢና ኣብዛ ኣርእስቲ እዚኣ ማለት እዩ። ቀሊል ነገር ኣይኮነን እዚ ዘዕልለና ዘሎ ወዲ ሻውል ሲ፣ እታ ህይወትና ንፈልጣ ኢና ንሕና። ሰብ ክጥዕሞ ጥራይ እዩ ዝጎይ እምበር፣ ኣብ ከምዚ ዝኣመሰለ እሞ ንሜዳ ንኽትከይድ ካልእ ገድሊ እኮ እዩ እዚ እምበር፣ ንሜዳ ጥራይ ምኻድ እኮ፣ ብግስ ኢልካ መዓልቲ ክወስደልካ ክእል፣ ዝተፈላለየ ኣጋጣሚታት እውን ኣሎ። እዚ ግን እናሞትካ እዩ፣ ምስ ሞት፣ ምስ ህይወት፣ ምስ ሕየት። ድሮ እቲ ገድሊ ከይበጻሕካዮ ከለኻ እኮ ኢኻ ክትስዋእ ማለት እኮ እዩ። ስለዚ ኣብዛ ጉዳይ እዚኣ እስኪ ብዕድመ ወዲ በረምበራስ፣ ወዲ በረምበራስ፣ ብወዲ በረምበራስ እዩ ዝፈልጠካ ሰብ፣ ፍጹም ተኽለኣብ፣ ስነ ጥበበኛ፣ ገዲም ስነ ጥበበኛ፣ ንዓኻ ዘይፈልጥ የለን። እስከ ኣብዛ ጉዳይ እዚኣ፣ ቅድሚኡ ግን፣ ጽንዓት ይሃብካ ንብለካ፣ ክብርቲ በዓልቲ ቤትካ ኣብ ዝሓለፈ ኣርባዕተ ሓሙሽተ ወርሒ ኣቢሉ ተፈልያትካ እያ። ብሓቂ ጽንዓት ይሃብካ ንብል። መሪር እዩ፣ ከቢድ ነገር እዩ። ክትዕጅብ ኢልካ ኢኻ መጺኻ ዘለኻ፣ ክብረት ይሃበልና፣ ጽንዓት ይሃብካ ንብለካ ደጊምና። ሕራይ እሞ፣ ገዲም ስነ ጥበበኛ ወዲ በረምበራስ፣ ኣብዛ ሕጂ ንብላ ዘለና ቀላል ኣርእስቲ ኣይኮነትን። እዛ ናይ ምናልባት ወዲ ሻውል ሰብ ዝፈልጦ ኣብቲ ስነ ጥበብ ጥራይ እዩ። በየን ካበይ ተበጊሱ፣ ብኸመይ ከ ናብዚ ደረጃ እዚ በጺሑ? ሓንቲ ኣብነት እዚኣ እያ፣ እታ ነጥቢ ዝጀመረላ። ከባድ ከ እያ፣ ከምዚ ኩልኹም እውን ትፈልጥዎ። እንታይ ትብሉ እስከ ብዛ ጉዳይ እዚኣ፣ እዛ ጽንክርቲ ኩነታት? እወ፣ ገሊጽዎ እንድዩ ኩሉ። ሕጂ እንታይ ይመስለካ፣ እዚ ሰብሲ ስጋዕ ዓንደይ ሃገራዊ ድልየት፣ ሃገራዊ ስምዒት፣ ነዛ ናጽነት እዚኣ ስጋዕ ክንደይ ደልያ ነይሩ ኢኻ ትግምግም። እምበሪ ሰብሲ፣ ሎሚ ኣሎ ጽባሕ የለን፣ መወት ኢሉ ኩሉ እዩ እቲ ሕጂ ወዲ ሻውልሲ በዚ ገሌኹም ንገድሊ ዘይትኽእሉ በዚ ኹኑ ክብል ከሎስ ንገድሊ መሪጹ። ነታ ገድሊ መሪጹ ኸዓ ነታ ደውደው መሪጹ ማለት እዩ። ነዛ ሰማእታት ትገልጸልካ ዘሎ ማለት እዩ። እሳ ሕጂ ኸዓ ተፈቲኖም ማለት እዩ። ልክዕ ከም ብወርቅሲ ብሓዊ በቲ ምድረ በዳ ተፈቲኖም። ሕጂ ካልኦት ኸዓ እንታይ ኣላ? ገድሊሲ ስእልካ ኣይኮነን። ገድሊ ከይዱ በዚኣ ሸተት ኢሉ ከይዱ በዚኣ ክኸውን ኣይኮነን ገድሊ። ንገድሊ ክትጋደልሲ ክንደይ ሽግራት የጋጥም እዩ። ንገድሊ ክትጋደልሲ ገድሊ ሓሊፍካ ኢኻ ትረኽቦ ነቲ ገድሊ። ተረዲእካ ኣለኻ? ገድሊ ሓሊፍካ ኢኻ ነቲ ገድሊ ትረኽቦ። ሕጂ እዚ መግለጺ ናይ ሃብተ እዩ። ካልኦት እውን ኣለዉ ክጋደሉ ክብሉ ክንደይ ሽግር ዝሓለፉ ኣለዉ። ክጋደሉ ክብሉ ክንደይ ዝተኣስሩ ካብ እስር ቤት ገለ ደሓር መሊቖም እንደገና ኣብ በረኻ ዝረኣዩ ኣለዉ። እንደገና ንገድሊ ክጋደሉ ክብሉ ዝጠፍኡ ኣለዉ፣ ብጸላኢ ዝቅተሉ ኣለዉ። ንገድሊ ክጋደሉ ክብሉ ካልእ ሽግራት ኣለዉ። እቶም ሕጂ ከምቲ ሓንቲ ዝገለጸልካ እቶም ነስመራ ንዓድኹም ትኸዱ ኪዱ ተባሂሎም ከይዶምሲ እሶም ተሰዊኦም እሱ ኣሎ። ተረዲእካ ኣሎ? እዚ ተመክሮ ኣሎ እብለካ ኣለኹ። ናይ ኣብ ኩሉ ታሪኽ ዘሎ እኮ እዩ። ዋላ ከማን እዚኦም ሲ ተመሊሶም ተጋዲሎም ከማን መስዋእቲ ከፊሎም። ኣለዉ። እቲ ድሮ ናጽነት ከማን ገዲፎምዎ ናብ ጸላኢ ዝሃደሙ ኣለዉ። እዞም ዝሃደሙ ከኣ እሶም ብገለ ሕማም ገሊኦም ሞይቶም እሱ ኣሎ። ተረዲእካ? ሕጂ እንታይ ኢኻ ትመሃር መስለካ? እዚ ቀሊል ነገር ኣይኮነን። ብፍላይ እዛ ዝብላ ዘሎ ደብደብ ሰማእታት ሲ ብዙሕ ግዜ ተገሊጸ እያ። ዋላ ኣብ ካሊእ ገድሊ እውን ከምኡታት ሽግር ኣሎ። ዋላ ካልኦት ብጾትና እውን ንዓ ዘጋጠመቶም ሽግር ኣሎ። ክንደይ መስዋእቲ እዩ ተኸፊሉ? መስዋእቲ ኣለዎ ዝተሰዉ ኣላ ገለጸ እምበሪ ካብቶም 800 ሲ ብ800 ኣይኮኑን ኣትዮም ናብ ሳሕል። እንዳተረፉ ዘርጠብጠብ እንዳበሉ ገለ መለ ከምዚ ዝበሉ ንስኻ እዩ ትሕግዞ፣ እሱ ይሕግዘካ ዝብለካ ዘሎ። ንኣብነት ኣሎ ክብላሉ ኣሎ ክነግረካ፣ ኣነ ዝፈልጦ ኣሎ፣ 45 ደቂቕ ጥራይ ዝጸንሐ ምሳና ኣሎ ሓደ ቆልዓ። መጺኡ ሰዓት 6 ኣሎ፣ ኣብ ሰዓት 6 መጺኡ ቡምባ ደርብየን ኣብ ነብሱ ወዲቓ ተሰዊኡ። ተረዲእካ ኣለኻ? ሕጂ እዚ ብከምዚ ዓይነት እታ ናጽነት እንታይ እዩ ዘረዳእካ መስለካ? ናጽነት ናይ ግድን ከም ዘላስ ብሩህ ነገር እዩ። እምነት። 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 እወ፣ ሕጂ ነዚ እዚ ሰጊርካ ብድሕሪ ናበይ ኢኻ ትሃድሞ? ኣሎ፣ ሕጂ ሃብቶም ጭዋ ኣሎ ነዛ ደውደው። ኣነ ኸኣ ከምዚ በል፣ ክሃድም ነይረ እንትኾን ኣብ ከምዚኣ ዝኣመሰለት ቦታ ምሃደምኩ ነይረ ይብል። እታ ጽንክርቲ ገዛ፣ ገዛኻ ትዝክረላ ግዜ ይብለካ ኣለኹ። ክመጸካ ይብለካ ክሳይኖ። ግን ከምዚኣ ጌርካ ትነኽሳ። ስኒ ምንካስ ዝበሃል ነይሩ እቲ ተኸታተሎ። ሕጂ እሱ እዩ ዝገልጾ ዘሎ ክነግረካ እሞ ብዓብዩ ስለ ዝገለጾ፣ መብዛሕትኡ ሰብ ገለ ክትርኢ ከለካ፣ ክትርኢ ከለካ ገድሊ ሰጊሩ እዩ ናብ ገድሊ ከይዱ። ተረዲእካ? ዋላ ሓንቲ ነገር ዝፈልጦ ሰብ የለን። ተረዲእካ? እዚ ከምዚ ሃብተ ዝብሎ ዘሎ እዚ ኩሉ ተታሕተቱ ነናቱ ኣለዎ ከምኡ። ስልካ ኣብኡ ትኸይድ ገለ በለ። ንኣብነት ኣነ እዚ ኩሉ ዝመሪሕነት ዘለካ ርእሱ ዝኸኣለ መንግስቲ፣ ርእሱ ዝኸኣለ ውድብ፣ ኦርጋናይዝ ዝኾነ ሓደ ጉባኤ ዘለዎ ፕሮግራም ዘለዎ ገለ መለ ኣይመስለንን ነይሩ ኣነ በረኻ ክኸይድ ከለኹ። ስኢልና ንኸይድ ኣብኡ ደድሕሪ ሳንጣና ሒዝና፣ ደድሕሪ ጽላል ወይ ቅጫና ሒዝና ገለ ክኸውን እየ ዝርድኦ ነይረ ኣነ ንነብሰይ ንገድሊ። ተኸድካ ርእሱ ዝኸኣለ መንግስቲ። እወ። ተረዲእካ ኣለኻ? እወ። ዝብለካ ዘለኹ። ሕጂ እዚ ዋላ ሓንቲ ንፈልጥ ኢና ነርና። ንፈልጦ ነገር ዋላ ሓንቲ ነገር የብሉን። እዞም ክነገርካ እዞም ዓበይቲ ሓለፍትና ገለ በለ ምሳና ዝጎዩ፣ ምሳና ዝውዕሉ እዩ ዝመስለኒ። ተረዲእካ ኣለኻ? እወ። ከምዚ ዓይነት ኦርጋናይዝ ዝኾነ ነገር ጌርካ እሞ ኩሉ ካብኡ ክሳይ ዝኾነ ሲ ብኸምዚ ዝሓለፈ እዩ። ከምዚ ሃብተ ዝብሎ ዘሎ ሲ ብኸምዚ ጽንኩር ኩነታት ሓሊፍካ ኢኻ ራህዋ ትረክብ ማለት እዩ። እዛ ጉዕዞ እዚኣ ከኣ ስጋዕ ሕጂ እያ ዘላ። እታ ኩሉ ግዜ ከኣ ተረዲእካ ክንጸንዕ ኣለና፣ ክንጸንዕ ኣለና፣ ክንጸንዕ ኣለና ንብላ ስጋዕ ሕጂ ተረዲእካ ነቶም ተጻባእቲ፣ እዚ ስለ ዝተሓልፈ እዩ። ተረዲእካ ኣለኻ? ልክዕ። እሱ እዩ ሓደ ኣካል እዚ ንገብሮ ዘለና እውን፣ እቲ ወለዶ እውን ክፈልጦ ቀሊል ነገር ከም ዘይኮነ፣ ናጽነት ብኸመይ መጺኡ፣ ምስጢር ናይ ናጽነት ሲ፣ ዕላማ ምህላው እዩ። ንጹር ዕላማ፣ እምነት ካብ ዓብዩ። የቐንየልና ወዲ በረምበራስ። እሞ ናባኻ ክንመጽእ ኢና ነጸረኣብ ወዲ ሻውል፣ ምንኣስ ሓዉ። ምንኣስካ እዩ። ምንኣስካ ድዩ ምንኣስ ምንኣስካ? ራብዓይ መትሎ እዩ። ራብዓይ መትሎ። ኦ፣ ንእሽተይ እዩ። ሕራይ ነጸረኣብ፣ ንስኻ ድሕሪ 3 ዓመት ኢኻ ተሰሊፍካ። ካልእ እዋን ምናልባት ብሰፊሑ ምሳኻ ክነዕልል ተስፋ ንገብር። እዚ ክንብሎ ዝጸናሕና ኣርእስቲ፣ ብፍላይ እዛ ንኽስለፍ ኢሉ ዘሕለፎ ክሳዕ መስዋእቲ እዩ ዳርጋ ክትብሎ ትኽእል። መኣስ ሰሚዕካያ እዚኣ? ኣበይ ሰሚዕካያ? ሜዳ ምስ መጻኻ ዲኻ ሰሚዕካያ? ዶስ ወላ ደቀምሓረ ከለኻ ኢኻ ሰሚዕካያ? እዚ ጽንኩርነት እዚ። እንታይ እዩ መጀመርያ ብዛዕባ ቅድሚ ሕጂ ሃብተ ኣብዚ ኣብ ታሪኽ ህይወቱ ክዛረባ ሰሚዐ ኣይፈልጥን፣ ግን ኣብቲ ኣሰላልፋ እቲ መጀመርያ እዋን መጀመርያ ከይዱ ነይሩ እዩ ካብ ደቀምሓረ ምስ ኣልኣዛር እስቲፋኖስ ተዘይተጋግየ ብሓንሳብ ከይዶም ነይሮም ክጋደሉ ማለት እዩ። እወ፣ እወ። ቅድሚ 75 ማለት እዩ። ሽዑ ናብ ጀብሃ ድዩ ወላ ገለ ደሓር ኣልኣዛር እስቲፋኖስ ሕጂ ተሰዊኡ እዩ። ንሱ ገለ ሓሚሙ ድዩ ገለ ገለ፣ ብጻይካ ሒዝካ ክትምለስ ኣለካ ገለ ኢሎም መሊሶሞ መስለኒ። እዚኣ ከም ታሪኽ ኣዕሊሉላ ኣይፈልጥን እዩ። ሓቂ ኣነ ዝፈልጣ ንሳ እያ። ኣብ ኣጋጣሚ እቲ ምስኡ ዝመጸ ብሕጂ እኮ ተሰዊኡ እዩ። ግን ክልቲኦም ንሱ ምስ ሓመመስ ሒዝካያ ክትምለስ ኣለካ ነቲ ብጻይካ ኢሎም መሊሶሞ ማለት እዩ። መጀመርያ እዚኣ ንፈልጣ። ብድሕሪኡ ግን ናብ 75 ምስ ወጸ ንሜዳ እዚ ታሪኽ እዚ ከም ታሪኽ ይንገር እዩ። ማለት ኣብ ቤት ሰውራ ዝነበርናሉ እዋን ይንገረካ እዩ። እቲ ኩነታት ክሳብ ክንደይ ጽንኩር ምዃኑ ነፍሲ ወከፍ ሰብ ነናቱ ታሪኽ ኣለዎ እንድዩ ኣሰላልፋ። ዋላ ንሕና ንገዛ ርእስናሲ ክንወፅእ ከለና ክንስለፍ ካብ ደቀምሓረ ኣብ ምዝላቕ ስለ ዝነበረ ብዙሕ ጸገማት ኢና ሓሊፍና። ምክንያቱ ነቲ ደቀምሓረ ድብደብ ነይራ፣ ጸላኢ ብበዓል ጾሮና ብገለ ሽዑ ከም ሓድሽ ሓይሊ ሒዙ ዝመፀሉ ዝነበረ ስትራቴጂያዊ ምዝላቕ ዝግበረሉ ዝነበረ ግዜ እዩ። ሕጂ እቲ እዋን እቲ ከም ስርዓት ደቀምሓረ ተደብዲቡ፣ እቲ ጸላኢ ከዓ መፅእ ብበዓል ጾሮና ብኩሉ ኩርናዓት መፅእ ስለ ዝነበረ ኣብቲ ከተማ ንሕና ያላ ኣንሳሓብቱ ብእግርኩም ያላ ኪዱ ተባሂልና በዓላ ጌርና፣ ብበዓል ጊንዳዕ ጌርካ መወዳእቱ ናብ በዓል ሰሎሙና፣ ፍልፍል ሰሎሙና ክሳብ ሽዑ፣ ክሳብ ኣብኡ ሲ ቆልዑት ኢና ነርና። ኣነ ወዲ 16 ዓመት እየ ነይረ ሽዑ ክስለፍ ከለኹ። ስጋዕ ሰሎሙና ብእግርና ኢና ካብ ደቀምሓረ ወፂና ማለት እዩ። እዚ ነናብሱ ተጋዳላይ እንተ ደኣ ኣምፂኻዮ ኣብ ታሪኹ ሲ ኣብ ህይወቱ ሲ ነናቱ ንክስለፍ ከሎ ዘሕልፎ መከራ ኣለዎ፣ ነናቱ ሽግራት ኣለዎ ማለት እዩ። ነቲ ንምስላፍ ግደፎ ኣብቲ ገድሊ ተሕልፎ መከራ ቅድሚኡ ዘሎ ምስላፍ ትወስዶ ስጉምቲ ከምዚ ወላ ዓንቶ ወዲ በርምራት ክብሎ ዝፀንሐ ሲ ንክስለፍ ኢሉ እንዳተበገሰ ከሎስ ጸላኢ ከም ዝስለፍ ዘሎ ፈሊጡ ዝተረሸኑ ዝተኣስሩስ ኣለዉ እዮም። ሕጂስ ብዙሕ ነገር እዩ ተሓሊፉ ነቲ ገድሊ ንምሕላፍ ማለት እየ ንክብል ደልየ። ሕጂ ኣብቲ እዋን እቲ ከም ታሪኽ ይንገረካ እዩ። ክሳብ ክንደይ ጭንኩር ኩነታት ከም ዝሓለፉ ተጋደልቲ ኣብቲ ዝነበረ ኩነታት ኣብ ቤት ምሰውራስ ከም ታሪኽ ይንገረካ ስለ ዝኾነ ንዕኡ ፈሊጥካ ኢኻ ትኸይድ። ኣነ ከዓ እቲ ኩነታት ዝሓለፈ ናይ ሰማእታት ገለ ሽዑስ ከም ታሪኽ እቲ ንፈልጦ ነይረ እየ ሜዳ ከለኹ ማለት እዩ። ተነጊሩና ነይሩ። ብፍላይ እዛ ናይ ወዲ ሻውል እንዲና ሕጂ ንዕለላ ዘለና ከም ዝበልካዮ፣ ብኣራዊት ዝብልዑ፣ ዝንከሱ፣ ክንደይ ጸገም ንሜዳ እናኸዱ ሲ ዝስውኡስ ከም ዘለዉ ከም ዝጠቕሶ ዘለኻ። እዛ ናይ ወዲ ሻውል መኣስ ሰሚዕካያ? እዛ ኩላ ጽንክርቲ ኩነታት፣ እዛ ሕጂ ክዕለና ጸንሐ። ሕጂ ድሕሪ ናጽነት እየ ክብል ዝኽእል። እቲ ብጭቡጥ ሃብተ ከም ዝነበረ ብኡ ገለገለ ብውልቁ ፐርሰናል ናይ ሃብተ ሕቶ ተኮይኑ ድሕሪ ናጽነት እየ ፈሊጠዮ ማለት እዩ። ሃብተ ኣብቲ ኩነታት ኣብ ሜዳ ከለኻ ሲ እቲ ወፃፁ እቲ ዘጋጥሞም ጸገማት ሲ ከም ታሪክ ክትረኽ ዝጀመረ ሰሚዐዮ። ሓፈሻዊ ናይ ሰማእታት ግን፣ 800 ተጋደልቲ ክጋደሉ ኢሎም ተዓለምቲ እናኸዱ ከለዉ ከምዚ ዓይነት ሽግር ከም ዘጋጠሞም እውን ከም ታሪክ ፈልጦ ነይረ። ኣብ ሜዳ ከለናስ ፈልጦ ነርና ኢና ከም ታሪክ። ኣይፈልጥን እየ። ሃብተ ከም ዝነበረ እውን ኣይፈልጥን እየ ነይረ። ምክንያቱ ከዓ ኣብ ሜዳ ከለና ሃብተ ከመይ ኢሉ ክሳ ገይሩ ኣይትዕልልን ኢኻ። ብሓንሳብ ነርና ኣብ ባህሊ ውድብ፣ ንኣብነት ሕጂ ካብ ቀሒምባ ናብ ባህሊ ውድብ ምስ መጻኹ ብሓንሳብ ኢና ነርና። ከም ምንባርስ ከም ኣሕዋት ከምዚ ኮፍ ኢልካ ናይ ገዛኻ ገለ ትዕልሎ ከምኡ ኣይኮነን። ሰብ ስራሕና ኣለና፣ ኣብቲ ገድሊ ነናህና መንገዲ ኣለና። ሕጂ ከምኡ ስለ ዝኾነ ከምዚ ሓሊፈ ክጋደል ከለኹ ኢሉ ታሪክ ዘዕለለኒ ኣይዝከረና ኣነ፣ ኣይዕለልናን። ሕጂ እየ ዝፈልጦ ዘለኹ ሃብተ ኣብቶም 800 ተጋደልቲ ከም ዝነበሩ። እቲ ታሪክ ከም ታሪክ ፈልጦ ነይረ ሜዳ፣ ግን ፐርሰናል ሃብተ ኣብቲ ኩነታት ከም ዝነበረ ግን ሕጂ እየ ዝፈልጦ ዘለኹ ማለት እየ። እንታይ ኢልካ እስኪ ምስ ሰማዕካ፣ ንሱ ምዃኑ፣ ሓደ ካብኦም ምዃኑ ምስ ፈለጥካ? እዋ፣ እቲ ኩሉ ግዜ እቲ ናይ ገድሊ ነገር ከምኡ እንዲ እሞ፣ ማለት እቲ ዝጸንከረ ኩነታት እዩ። ቅድሚ ምግዳል እቲ ገድሊ እዩ። ንገድልስ ገድሊ እዮም ማለት እዩ። ብፍላይ ተዓለምቲ ምዃኖም። እዚ ከም ሓውኻ መጠን ኣሎ እንድዩ፣ ኩሉ እቲ ናይ ሓባር ንፈልጦ ኣሎ። ግን ወዲ ሻውልሲ ሓውኻ እዩ።